ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታት ሒዘ መፂአኩም ኣለኹ። መጀመርታ ግን ኣርእስተ ዜና። ድሌት ትግራይ ምስ ዝምድና ኤርትራ ኣተኪሩ ዝወፀ እዋናዊ መግለጺ። ኣምሓራ ፍኖተ ሰላም ንኻልኣይ ግዜ ብዝተፈንጀረ ቦምባ 27 ሰባት ቆሲሎም ተባሂሉ። ኲናት ቃዛ ዓቕሚ እስራኤል ንሓማስ ንምጥፋእ ኣብ ምልክት ሕቶ ኣትዩን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ንድሌት ትግራይ ኣብ ዝምድና ምስ ሃገርና ኤርትራ ኣመልኪቱ ዝወፀ እዋናውን ኣገዳስን መግለጺ። ኣብ ዝሓለፈ ውሑዳት ኣዋርሕ ብወገን ተጋሩ ምስ ህዝብን መንግስትን ኤርትራ ናብ ሰላም ዝወስደና መንገዲ ከነናድድ ኣሎና ብዝብል ለባም ኣተሓሳስባ ካብ ወፃኢ ሃገራት ተበግሶታት ክወስዱ ተዓዚብና። ተበግሶ ናይዞም ብቁፅሪ ክንዲ ቁንጣሮ ዝኾኑ ግን ድማ ክንዲ እምባ ዝኾኑ ልቦና ዝተዓደሉ ሰባት ናይ ዝሓለፉ 20 ዓመታት ቃንዛ ንበይኖም ኣቐንዚዎም ዘይኮነስ፣ መጻኢ ዕድል ወለዶ ክልቲኣቱ ህዝብታት ብምስትብሃልን ህዝቢ ትግራይ ኣጋጢሞ ዘሎ ፈታኒ መድረኽ ብዝግባእ ብምንባብን እዩ ነይሩ። ኣዝዩ ዝተባባዕ ተበግሶ እውን እዩ። ብኻልእ ሸነኽ ኣብ ዝሓለፉ ሰሙናት ጥራይ ካብ ተጋሩ ብዙሓት ጽሑፋት ወፂኦም እዮም። ትሕዝቶ ናይቶም መልእኽትታት ዝተፈላለየ እኳ እንተኾነ፣ እቲ ቀንዲ ሕመረት ግን ኣብ መንጎ ህዝብታት ትግራይን ኤርትራን ሰላም ንኽሰፍን ክንሰርሕ ኣለና ዝብል እዩ ነይሩ። ናይ ብሓቂ ድማ ለባም ተበግሶ ክትብሎ ትኽእል። እንተኾነ መሰረታዊ ሽግር ከይተረዳእካ ዝግበር ፈተነታት ውፅኢት ናይ ምሃብ ዘለዎ ተኽእሎ ንኡስ ብምዃኑ ናብ ተስፋ ምቑራፅን ኣንፀርፅሮትን ክሰልበካ ዘሎ ተኽእሎ ቀሊል ኣይኮነን። ብዓንዲ ርእሱ ዝኾነ ይኹን ካብ ትግራይ ናብ ኤርትራ ገጹ ዝዝንቢ ዛዕባ ሰለስተ መሰረታውያን ነጥብታት ዝሰሓተ እዩ። ቀዳማይ፣ ዳርጋ መብዛሕትኦም ተጋሩ ወያነ ኣብ ልዕሊ ህዝቢ ኤርትራ ንዝፈጸመቶ ታሪኻዊ ስሕተት ተሓታቲት ንምግባር ሸውሃት ዳርጋ የብሎምን። ወያነ ንዝፈጸመቶ ታሪኻዊ ስሕተት ምኽንያታት ብምፍጣር እያ ክትሸፋፍኖም እትህቅን። ተጋሩ ድማ ኣሉ ቆጠን ናብ ወያነ ብዘይ ዝኾነ ዓይነት ምምርማር ክቕበልዎ ትዕዘብ። ከም ኣብነት ወያነ ቅድሚ ኲናት ናብ ዝነበረ ክርክር ክትቀርብ ምህቃና ነቲ ዝነበረ ናይ 20 ዓመታት ኣይ ሰላም ኣይ ኲናት ፖሊሲያ ደጊማ ክትመልሶ ከም እትህቅን ዘላ ዘይፈልጥ ትግራዋይ ኣሎ ክበሃል ኣይከኣልን። እንተኾነ ነዚ ዓገብ ዝብል ሰብ ኣሎ ዶ ዝብል ሕቶ ምስ ዝሕተት ትረኽቦ መልሲ ግን ንጹር እዩ። ካልኣይ፣ ነገር ናይ ምጽሕታር ወልፊ ዘለዋ ወያነ ኣብዚ ቀረባ እዋን ናብ ኤርትራ ዝጠመተ ሰፊሕ ዘመተ ምስንዛራ ብወዝቢ ነበረን። ብፍላይ እቶም ስልጣን ከይሕደጉ ኣብ ሸቐልቀል ዘለዉ ባእታታት ኣብ ልዕሊ ህዝቢ ኤርትራ ዘለዎም ክሑን ጽልኢ ገና ከም ዘይወጸሎም ብዘመላኽት መልክዕ ስም ኤርትራ ኣብ ምግምዳሕ ተጨዲኦም ይርከቡ። ከም ኣብነት ባድመ ዝብል መከራኸሪ ነጥቢ ዝሞተ ዛዕባ ምዃኑ ዘስተብሃሉ መራሕቲ ወያነ ኢሮብ ዝብል ሓድሽ ጽውያ ክጸውዩ ጀሚሮም ኣለዉ። እዚ ግን ብወዝቢ ዝፍነው ዘሎ ኣይኮነን። እንታይ ደኣ ውዑይ ኲናት እንተተረፈስ ዝሑል ኲናት ከም ዝህሉ ጌርካ ነገራት ንግጭት ኣጠዓዒምካ ናይ ምጽናሕ ካብ ዘለዎም ሸውሃት ዝብገስ እምበር። ሳልሳይ፣ እቲ ሳልሳይን መሰረታውን ሽግር ብዙሓት ተጋሩ ኣብ መንጎ ሰላምን ስልታዊ ልፍንትን ዘሎ ፍልልይ ክርድኡ ዝጽገሙ ምዃኖም እዩ። ሰላም ንግበር ክትብል ሓደ ነገር እዩ፣ ስልታዊ ልፍንቲ ንግበር ምባል ድማ ካልእ ጉዳይ እዩ። ንኢትዮጵያ ዝነጸለ ምስ ትግራይ ጥራይ ኣብ ስልታዊ ዝመስል ዝምድና ናይ ምፍጣር ባህጊ ተጋሩ ሰላም ክበሃል ኣይክእልን። ትግራይ ምስ ኤርትራ ጸጥኡ ዘይተፈልጠ ትራንስጀንደር ዝመስል ዝምድና ክትፈጥር እያ ትብህግ ዘላ። ብሓደ ሸነኽ ዶብ ኢትዮጵያ ተጣሒሱ ብምባል ናብ ፌደራል ከይዳ ትጣቖስ፣ ብኻልእ ድማ ካብ ፌደራል ተሓቢኣ ምስ ኤርትራ ዝምድና ክትምስርት ትህቅን። እዚ ጸጥኡ ዘይተፈልጠ ዝምድና ይበሃል። ኣብ መደምደምታ ትግራይ ምስ ህዝቢ ኤርትራ ኣብ ስትራቴጂካዊ ረብሓታት ዝተሰረተ ዝምድና ክምስርት ዝብህጉ መራሕቲ የብላን። እንታይ ደኣ ትግራይ ኣብ ስልታዊ ዝምድና ዝተሰረቱ ጸጥኦም ዘይፍለጡ ዝምድና ክምስርት ህርድግ ዝብሉ መራሕቲ እዮም ዘለዋ። ኣምሓራ ፍኖተ ሰላም ንኻልኣይ ግዜ ብዝተፈንጀረ ቦምባ 27 ሰባት ቆሲሎም። ኣብ ክልል ኣምሓራ ዞባ ምዕራብ ጎጃም ርእሲ ከተማ ፍኖተ ሰላም ኣብ ውሽጢ ክልተ መዓልታት ንኻልኣይ ግዜ ኣብ ዕዳጋ ቦምብ ከም ዝተፈንጀረ ነበርትን ምንጭታት ሆስፒታልን ንቢቢሲ ሓቢሮም። በቲ ሓደጋ ዝተጎድኡ ሰባት ዕዳጋ ዝገብሩ ዝነበሩ ንጹሃት ሰባት ምዃኖም ድማ ተገሊጹ። ኣብታ ካብ ዝሓለፈ ዓመት ጀሚሩ ኣብ መንጎ ዕጡቓት ፋኖን ሓይልታት መንግስትን ብተደጋጋሚ ግጭት ክካየደላ ዝጸንሐ ከምኡውን መጥቃዕቲ ሰብ ኣልቦ ነፈርቲ ዝተፈጸመላ ከተማ፣ እቲ ናይ ሕጂ ቦምባ ዝሓለፈ ቀዳም 28 መጋቢት 2016 ዓመተ ምህረት ግዜኡ ኣጋጢሙ። ስሞም ከይግለጽ ዝሓተቱ ነበርቲ እታ ከተማ፣ እቲ ፍንጀራ ኣብቲ ነበርቲ እታ ከተማን ጎረባብቲ ወረዳታትን ኩሉ ግዜ ሰሙናዊ ዕዳጋ ዝገብርሉ ቀዳም ከም ዘጋጠመ ንቢቢሲ ሓቢሮም። ሓደ ነባሪ ሰበ ስልጣን መንግስትን ነበርቲ ከይእከቡ ክነግርዎምን ከም ዝጸንሑ ብምዝኽኻር፣ መጥቃዕቲ ቦምባ ከም ዝፍጸም ስግኣት ከም ዝነበረ ጠቒሱ። ኣብታ መዓልቲ እቲኣ ሓይልታት ጸጥታ ኣብቲ ዕዳጋ ይዞሩ ከም ዝነበሩ እውን ኣብሪሁ። እንተኾነ እቲ ምፍንጃር ቦምባ ሓይልታት ጸጥታ ካብቲ ቦታ ምስ ወጹ ከም ዘጋጠመ ዝገለጸ እቲ ነባሪ፣ እቲ መጥቃዕቲ መን ከም ዝፈጸሞ ኣይተፈልጠን ኢሉ። ዛጊድ እቲ ዞባ ይኹን ኣመሓደርቲ እታ ከተማ ብዛዕባ እቲ ፍንጀራ ዝበልዎ ነገር የለን። ካብ ሰበ ስልጣን ምምሕዳር ምዕራብ ጎጃምን ከተማ ፍኖተ ሰላምን ተወሳኺ ሓበሬታ ንምርካብ ዝተገብረ ጻዕሪ እውን ኣይሰምረን። ኣብታ መዓልቲ ኣብ ስራሕ ዝነበረ ሓኪም በዚ መጥቃዕቲ ዝቖሰሉ 27 ንጹሃን ሰባት ካብ ሰዓት 4 ክሳብ ሰዓት 5 ድሕሪ ቀትሪ ናብ ሓፈሻዊ ሆስፒታል ፍኖተ ሰላም መጺኦም ሕክምና ከም ዝተገብረሎም ንቢቢሲ ሓቢሩ። እቲ ክኢላ ጥዕና ካብቶም ዝተጎድኡ እቶም ሽዱሽተ ደቂ ኣንስትዮ ምዃነን ገሊጹ። ብዘይካ ሓደ ኩሎም መጉዳእቶም ብተዛማዲ ቀለል ዝበለ ከም ዝነበረ እውን ገሊጹ። ካብ 27 ሰባት ሓደ ሪፈር ዝተባህለ ሓረስታይ ኣሎ። ምኽንያቱ ኣዒንቱ ስለ ዝተጎድአ ተሓኪሞም ናብ ገዝኦም ዝተመልሱ እውን ኣለዉ ዝበለ ምንጪ እቲ ሆስፒታል፣ እቲ ከቢድ ጉድኣት ዘጋጠመ ሓረስታይ ንተወሳኺ ሕክምና ናብ ከተማ ባህር ዳር ከም ዝተላእኸ ንቢቢሲ ሓቢሩ። እዚ ናይ ቀዳም ፍጻሜ ኣብ ውሽጢ መዓልታት ንኻልኣይ ግዜ ዝተፈጸመ መጥቃዕቲ ቦምባ እዩ። ሓሙስ 26 መጋቢት 2016 ዓመተ ምህረት ግእዝ ኣብታ ከተማ ኣብ ቀጽሪ መሰናድኦ ቤት ትምህርቲ ዳሞት ብዝተፈጸመ ተመሳሳሊ መጥቃዕቲ 32 ተምሃሮ ከም ዝቖሰሉ ይዝከር። ንሓላፊ ቤት ጽሕፈት ፖሊስ ምምሕዳር ከተማ ፍኖተ ሰላም ምኽትል ኮማንደር ሙሉኦም ጎሰሰ ጠቒሱ ዝተቓልሐ ሓበሬታ ኣብቲ መጥቃዕቲ ሽዱሽተ ተምሃሮ ብኸቢድ ከም ዝቖሰሉ ኣረዲኡ ነይሩ። እቲ ቢቢሲ ዘዘራረቦ ክኢላ ሓፈሻዊ ሆስፒታል ፍኖተ ሰላም ከም ዝሓበሮ ኣብታ መዓልቲ ማህረምቲ ኣጋጢሞም ናብ ሆስፒታል ዝመጹ ተምሃሮ ብዝሒ 24 እዩ። ካብዞም ተምሃሮ ሽዱሽተ ንተወሳኺ ሕክምና ናብ ከተማ ባህር ዳር ከም ዝተላእኹ ኣዘኻኺሩ። ብሓሙስን ቀዳምን ዝተፈጥረ ነትጒ ኣብ ዝተጎድኡ ኣርባዕተ ሰባት ኣብዚ እዋን ኣብቲ ሆስፒታል ይሕከሙ ከም ዘለውን እቲ ሓኪም ኣብሪሁ። ዞባ ምዕራብ ጎጃም ነቲ ናይ ሓሙስ መጥቃዕቲ ፈጺሙ ተባሂሉ ዝተጠርጠረ ተምሃራይ ኣብ ቀይዲ ከም ዝኣተወን ካልኦት ኣብቲ ፍጻሜ ዝተሳተፉ ሰባት ንምእሳር ጻዕርታት ይግበር ከም ዘሎን ኣፍሊጡ። ኲናት ቃዛ ንሓማስ ናይ ምጥፋእ ዓቕሚ እስራኤል ኣብ ምልክት ሕቶ ኣትዩ። ዕጡቓት ሓማስ ቅድሚ ሽዱሽተ ኣዋርሕ ኣብ ልዕሊ እስራኤል መጥቃዕቲ ፈጺሞም። ንዕኡ ስዒቡ ኣብ ደቡብ እስራኤል ኣስታት 1200 ሰባት ክሞቱ እንከለዉ፣ ኣማኢት ድማ ጅሆ ተታሒዞም። እስራኤል ነዚ ኣብ ዝሃበቶ ግብረ መልሲ፣ ሓማስ ቀጻሊ ስግኣት ከይከውንን እቶም ጅሆ ዝተወስዱ ንምፍታሕን ንሓማስ ክሰብሮን ከጥፍኦን እየ ኢላ እያ ፈኪራ። ኣብቲ ዝቕጽል ዘሎ ደማዊ ኲናት ዛጊድ 33,000 ፍልስጤማውያን ተቐቲሎም ከም ዘለዉ ጸብጻባት ሚኒስትሪ ጥዕና ቃዛ ይሕብር። ዝበዝሕ ክፋል ቃዛ እውን ዓንዩ እዩ። እስራኤል ኣሽሓት ዕጡቓት ሓማስ ከም ዝቐተለትን ዝበዝሑ ካብቶም ካብ ቃዛ መጥቃዕትታት ዝፍጸመሎም ጋለሪታቱ ከም ዘዕነወቶምን ትገልጽ። ቢቢሲ ቨሪፋይ ክፍሊ ምርግጋጽ ሓቅነት ሓበሬታ ነዚ ኣመልኪቱ ኣብ ዙርያ ሰራዊት ምክልኻል እስራኤል ዝህቦም መግለጺታትን ኣብ ማሕበራዊ ሚድያ ዝጥቀሙ ሓበሬታታትን ምጽራይ ገይሩ ኣሎ። ቅድሚ 7 ጥቅምቲ ዝሓለፈ ዓመት ንኣዘዝቲ ሰራዊት ምክልኻል እስራኤል ብምጥቃስ ዝወጹ ዝነበሩ ጸብጻባት፣ ሓማስ ኣብ ቃዛ ኣስታት 30,000 ተዋጋእቲ ኣለዎ ዝብሉ እዮም ነይሮም። ኣብ ወጻኢ ዝነበሩ ከም እስማዒል ሃኒያ ዝኣመሰሉ ብዙሓት ገዳይም ፖለቲካዊ ሓለፍቲ ሓማስ ኣካል እቲ ጠቕላሊ ጉጅለ መሪሕነት ሓማስ እዮም። መብዛሕትኡ ወታደራዊ መሪሕነቱ ግን ኣብ ቃዛ ከም ዝኾነ ይእመን። ሰራዊት እስራኤል ኣብ ቀረባ ኣብ ዘውጽኦ መግለጺ፣ ካብ ምጅማር እቲ ኲናት ኣትሒዙ ኣስታት 13,000 ተዋጋእቲ ሓማስ ተቐቲሎም ኢሉ። እዚ መረዳእታ ግን ብኸመይ ከም ዝተኣከበ ኣይገለጸን። ብተወሳኺ እስራኤል ኣስማት ተቐቲሎም ዝተባህሉ ውልቀ ሰባት መራሕቲ ሓማስ ወግዓዊ ገይራ እያ። በዚ መንገዲ ካብ ጥቅምቲ ኣትሒዙ 113 ሰባት ስሞም ወግዓዊ ኮይኑ፣ መብዛሕትኦም ኣብ መጀመርታ ሰለስተ ኣዋርሕ እቲ ኲናት ከም ዝተቐትሉ እውን ገሊጻ። ኣብዚ ዓመት ግን 2024 ክሳብ መጋቢት ኣብ ዘሎ ግዜ እስራኤል ሓበሬታ ዝተቐትሉ ላዕለዎት መራሕቲ ሓማስ ኣየውጸትን። ብ16 መጋቢት ሰራዊት ምክልኻል እታ ሃገር ማርዋን ዒሳ ንዝተባህለ ምኽትል ኮማንደር ክንፊ ሓማስ ቀቲለ ኢሉ። እዚ ሓደ ካብቶም እስራኤል እትደልዮም ሰባት ተባሂሉ ዝውሰድ ኮይኑ፣ ካብ ምጅማር እቲ ኲናት ኣትሒዙ ካብ ዝተቐትሉ ላዕለዎት መራሕቲ ክኸውን ይኽእል እዩ። ሓማስ ግን ነዚ ኣየረጋገጸን። ብተወሳኺ እቲ ሰራዊት ኣስማት ናይ ዝተቐትሉ ላዕለዎት መራሕቲ ሓማስ እዮም ዝበሎም ውልቀ ሰባት ኣውጺኡ እዩ። ይኹን እምበር እዚኦም ኣባላት እቲ ጉጅለ ምዃኖም ምርግጋጽ ኣዝዩ ኣጸጋሚ እዩ። ኣብዚ ዝርዝር ካብ ዝሰፈሩ እቲ ሓደ ሙስጣፋ ቱራያ ኮይኑ፣ ንሱ ኣብ ጥሪ መኪንኡ ክትህረም እንከላ ኣብ ደቡብ ቃዛ ጋዜጠኛ ኮይኑ ይሰርሕ ነይሩ። ካልኦት ብተደጋጋሚ ዝተጠቕሱ ኣስማት እውን ኣብቲ ዝርዝር ተረኺቡ ኣሎ። ኣብ ጥሪ ካብ ቃዛ ወጻኢ ፖለቲካዊ መራሒ ሓማስ ሳልሕ ኣል ኣሮሪ ኣብ ከባቢ ቤይሩት ብዘጋጠመ ነትጒ ሞይቱ እዩ። እቲ መጥቃዕቲ ብእስራኤል ከም ዝተፈጸመ እዩ ዝእመን። ቢቢሲ ዘዘራረቦም ክኢላታት ግን ያሕያ ሲንዋር ሓዊሱ ብርክት ዝበሉ ቀንዲ መራሕቲ ሓማስ ብህይወት ከም ዘለዉ ገሊጾም። ምክልኻል እስራኤል ሕጂ እውን ናብ ላዕለዎት ኣባላት መሪሕነት ሓማስ ክበጽሕ ኣይከኣለን። ናብቶም ቀንዲ መራሕቲ ምብጻሕን ምምሕዳር ቃዛ ብኻልእ ምትካእን ክሳዕ ሕጂ ከተዐውቶ ዘይከኣለት ነገር እዩ ትብል ኣብ ኣህጉራዊ ጉጅለ ቅልውላው ላዕለዎት ተንታኒት ጉዳያት እስራኤልን ፍልስጤምን ማይራቭ ዞንዜን። እስራኤል ከም እትብሎ እንተኾይኑ ኣብ መጀመርታ እቲ መጥቃዕቲ 253 ሰባት ጅሆ ተታሒዞም ተወሲዶም። ካብቶም 253 109 ብመስርሕ ምልውዋጥ እስራት ወይ ካልኦት ስምምዓት ተፈቲሖም እዮም። ሳልሳይ፣ ሰራዊት እስራኤል ብዝወስዶም ዝነበረ ስጉምትታት ስርሒት ክፍትሑ ክኢሎም። ኣስከሬን 12 ሰባት ተረኺቡ፣ እቶም ሰለስተ ኣብ ዘካየድዎም ዝነበሩ ስርሒታት ከም ዝተቐትሎም እቲ ሰራዊት ተኣሚኑ። ካብቶም ብህይወት ኣለዉ ተባሂሎም ዝእመኑ፣ እቲ ብዕድመ ዝነኣሰ ወዲ 18 ዓመት ኮይኑ፣ ዝዓበየ ድማ ወዲ 85 ዓመት እዩ። ካብቶም ዝተረፉ 129 ጅሆታት እስራኤል፣ እቶም 34 ሞይቶም እዮም እያ ትብል። ሓማስ ብኣሃዝ እቶም ዝሞቱ ኣዝዩ ልዑል ከም ዝኾነ ይገልጽ። እዚ ድማ ብሰንኪ ደብዳባት ነፈርቲ እስራኤል ዝሰዓበ ምዃኑ የመልክት። እንተኾነ እዚ ምርግጋጽ ኣይተኻእለን። ሓማስ ጅሆ ሒዙ ካብ ዝወሰዶምን ብዕድመ ኣዝዮም ዝነኣሱን ወዲ 4 ዓመት ኤሪልን ወዲ 9 ወርሒ ከፊርን ይጥቀሱ። እዚኦም ከም ዝሞቱ እኳ እንተተገልጸ ግና ኣይተረጋገጸን። መጥቃዕትታት እስራኤል ዘኽፈሎ ከቢድ ዋጋ። ዕላማ ኲናት እስራኤል ኣብ ልዕሊ ፍልስጤማውያን ሰፍ ዘይብል ክሳራታት ኣውሪዱ እዩ። ክሳብ ሕጂ ልዕሊ 33,000 ከም ዝተቐትሉ ሚኒስትሪ ጥዕና ቃዛ ይገልጽ። ኣብ 5 ለካቲት 2024 ዝወጸ ሓበሬታ እቲ ሚኒስትሪ ከም ዝብሎ፣ ልዕሊ 70 ሚእታዊት እቶም ዝተቐትሉ ሰባት ደቂ ኣንስትዮን ህጻናትን እዮም። ሰራዊት እስራኤል ትሕተ ቅርጺ ሓማስ ከዕኑ ኣብ ዝብለሉ፣ ካልኦት ብዙሓት ተመዛቢሎምን ቤት ኣልቦ ኮይኖምን። ልዕሊ 1.7 ሚልዮን ሰባት ኣብ ውሽጢ ቃዛ ከም ዝተመዛበሉ ጸብጻባት ሕቡራት ሃገራት የመልክት። ብርክት ዝበሉ መንበሪ ከባቢታት ጉድኣት ወሪድዎም፣ ጎደናታት ብፍርስራስ መሊኦም፣ ዩኒቨርሲቲታት ዓንዮም፣ ናይ ሕርሻ ቦታታት እውን ባዲሞም እዮም። መሰረት ካብ ሳተላይት ዝተረኽበ መረዳእታ፣ ካብ 7 ጥቅምቲ ኣትሒዙ ልዕሊ 56 ሚእታዊት ህንጻታት ቃዛ ጉድኣት ወሪድዎም ቀንዩ። እቲ ኲናት ካብ ዝጅምር ሽዱሽተ ኣዋርሕ እኳ እንተቖጸረ፣ እስራኤል ዕላማ እቲ ኲናት እዩ እትብሎ ኣዐዊታ ድያ ኣየዕወተትን ግን ክሳብ ሕጂ ግልጺ ኣይኮነን ዘሎ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜና መሰናድኦና ንፍጽም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።